ኮነ እዚ ህይወት እዚ። ላላላላ፣ ላሎይ፣ ሰብ፣ ሰብ። ፊዮሪና፣ ፊዮሪና፣ ፊዮሪ፣ ፊዮሪ፣ ፊዮሪና፣ ፊዮሪና ምልክት ናይ ፍቕሪ። ፊዮሪና ጽባሕ ብሱል ፍረ እንፈሪ። ፊዮሪና ምእንትዚ ፊዮሪና ስነ ምግባር ትምህርና። ፊዮሪና። ሰላም፣ ከመይ ኣለኹም ፍቱዋት ተኸታተልቲ መደብ ፊዮሪና? ደጊምና ደጋጊምና ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና፣ ርሑስ በዓል ዒድ ኣል ኣድሓ ይግበረልና። እንቋዕ ናብዚ ክቡር በዓል ብሰላም ኣብጽሓና እንዳበልና፣ ሎሚ እምበኣር ከም ኣብ ዝሓለፈ ሰንበት ቃል ኣቲናልኩም ዝነበርና ፍሉይ ዝኾነ መደብ ኢና ሒዝናልኩም ቀሪብና ዘለና። ብምኽንያት እዚ ክቡር በዓል ማለት እዩ። ደጊምና ደጋጊምና ርሑስ በዓል ዒድ ኣል ኣድሓ እንዳበልና፣ ንመደብና ክትከታተሉ ከኣ ብኽብሪ ንዕድም። نحييكم بتحية جميلة، نحييكم بتحية الكريمة، لأنكم أعز وأفضل مشاهدينا. أتمنى أن تكونوا أن تقضوا يوما رائعا، لأن هذا اليوم مميز جدا. هذا اليوم هو عيد الأضحى المبارك، وأتمنى ونتمنى كلنا أن تبقوا معنا إلى آخر حلقتنا لهذه اليوم، وعيد مبارك. Hello, dear viewers of Fiorina. How are you doing? Today is a special day. As it is a special day, we have preparing a lot of special programs too. We invite you to follow us from the beginning till now. And we wish you a happy Eid al-Adha. Stay with us. ሰላም ሰላም፣ ኮፎ አስመንኩም እት ከርስ ዐድ ወካርጅ እንደ ገባእኩም፣ በርናምጅ ፊዮሪና እግል ትታብዑ ዱልያም ለህሌኩም ፍቱያም መተቅብለት በርናምጅ ፊዮሪና። በኪት በዓል ዒድ ኣል ኣድሓ። እግል ዮም እብ ሰበት እሊ ክቡር በዓል ፍንቱይ በርናምጅ እንዳ ጻበጥና ማጻም ሀሌና። እግል ትታብዑና እብ ድግማን እንዳ ኣትለና በኪት በዓል ዒድ ኣል ኣድሓ። ናይ ብሓቂ ከምዚ ኩለን ክብሎ ዝጸንሓ ንኹላትና ብፍላይ ድማ ንምእመናን ምስልምና ርሑስ ዒድ ኣል ኣድሓ ክገብረልና እንዳተመንና ሎሚ ኣብ ፊዮሪና ፍሉይ መደብ ኢና ኣዳሊናኩም ዘለና ፍቱዋት ተኸታተልትና። እዚ መደብ እዚ፣ ዕዱማት ኣለውና ኣብዚ መደብ እዚ ማለት እዩ። ብዙሕ ብዙሕ ዝተፈላለየ ዕላላት እዩ ክህልወና። ቅድሚ ናብዞም ኣጋይሽና ምኻድና ግን እወ፣ ዴቭ ሓወይ፣ ቅድሚ ናብዞም ኣጋይሽ ምዃንና፣ ኣጋይሽና ንተዓዘብትና ከነላልዮም፣ እዞም ኣጋይሽ እዚኦም፣ ተምሃሮ ቤት ትምህርቲ ኣልኣመል ኮይኖም ብዙሕ ብዙሕ ተመክሮታት ዘለዎም ኣብ ብዙሕ ዞባታት ማለት እዩ፣ ኣብ ዝተፈላለዩ ዞባታት እዮም። መቸም ናይ ሎማዓንቲ መዓልትና ዒድ ዒድ ከም ትጨኑ ክንገብራ ኢና ዘለና። ጥራይ ካብ ተኸታተልትና ዝድለ ካብ መጀመርያ ሳብ መወዳእታ መደብና ምሳና ክትጸንሑ ጥራይ እዩ። እሞ ብቐጥታ እንታይ እዩ ዘለና? ናብታ ዜማ ዜማ ከበልና። ክንሰግር ማለት እዩ። ሎሚ ፊዮና ኣዳልየትና ዘላ ዜማ እምበኣር ናይ ዓብደልቃድር ብሉሕ፣ መርሓባቡ እትብል ዜማኣ ቁሩብተይ ንእሽተይ ከማን ክደርፈልኩም እየ ካብታ ስኒተይ ከማን ትፈልጥያ ከማን መስለኒ። እሞ ምሳይ ድረፊ። መርሓባቡ ንበል ንትሓደፉ፣ መርሓባቡ ንበል ንትሓደፉ፣ ዒድና መጻ ኣርሕብ። መቸም ኣብታ ንእሽተይ ኣብታ ጣሽሙ ቁሩብተይ ረሲዓ ኣለኹ። ዝኾነ ግን እዛ ደርፊ ክትዘኻኽረና እቲ ዝረሳዕናዮ ማለት እዩ። ኩላህና ናብታ ዜማ ክንከይድ። በሉ ፍቱዋት ተኸታተልቲ መደብ ፊዮርና፣ ነዛ ዜማ ተኸታቲልና ንመለስ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ብንሖ በኼሩ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ብንሖ በኼሩ። ንከበቱ ብዓዳት ወነባሪ፣ ንከበቱ ብዓዳት ወነባሪ፣ ጽዋርና ኣፍረንጂ ሶተል ወስናሪ፣ ልባስ ንሱፍ ኻሊ ወፍሬ ነፋሪ፣ እባ ፈረስ ኩሑል ወገመል ወድ ብሻሪ፣ እማ ታሕት ሄድያ ጽብሕ ምድር፣ እማ ታሕት ሄድያ ጽብሕ ምድር፣ ንኡሽነ ልትላጸው ልባስ ሓዲስ ቀይር፣ ቅዲት ንትነሳነስ ማሕለብ ሰንደል ውዕጥር፣ ንሓርድ ምን ተዋብና እጀላብ ዒድ ናይር። እላ ኣምዕል እላ ብሰኔት ንቃበላ ፈራሕ ወብስምላ። እላ ኣምዕል እላ ብሰኔት ንቃበላ ፈራሕ ወብስምላ። መርሓባባ ኒበል ንትሓደረ፣ መርሓባባ ኒበል ንትሓደረ፣ ዓረፋ መጸተ ጉንሖ በኼረ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ጉንሖ በኼሩ። ግንሖ እሎም ንኣይሽ ልቦም ጻዕዳ ሰሊም፣ ግንሖ እሎም ንኣይሽ ልቦም ጻዕዳ ሰሊም፣ እግል ጉዋሬሆም ልብሎ መዓየዲን፣ መድሓር ዋልዴን ነስኦ እንዲ ልብሎ ኣሚን። ኣፉኩም ድርስሰ፣ መጽዓንኩም ወድንሰ፣ ኣፉኩም ድርስሰ፣ መጽዓንኩም ወድንሰ፣ ዕጨቅ ዳዕሮ ግቦ ኩሉ ለቀንጥሻ፣ ሻከት ጽሪት ግቦ ኩሉ ለጀቁፋ፣ መድሓር ዋልዴን ተለ ኣሚን ትበሊሰ። መድሓር እማት ተለ ኣሚን ለበሊሰ። እለ ኣምዕል እለ ብሰኔት ንትቃበለ መድሓር ወብስምለ። እለ ኣምዕል እለ ብሰኔት ንትቃበለ መድሓር ወብስምለ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ጉንሖ በኼሩ። መርሓባቡ ኒበል ንትሓደሩ፣ መርሓባቡ ኒበል ንትሓደሩ፣ ዒድና መጻ ጉንሖ በኼሩ። ዮም ጽጋብታ ርሕቦ ወትፈደሎ፣ ዮም ህያብታ ሃቦ ወካፍሎ፣ ዮም ዕሬታ ግልሕድ ዓፉ በሎ፣ ዮም ፈራሕታ እብ ሰኔት ባሽሮ። ሕድነ ንርሓም ንርሓመነ ርሒም፣ ሕድነ ንርሓም ንርሓመነ ርሒም፣ ሕድነ ናድርር ራክብ እግል መስኪን፣ ነአፍርሖ ኢነብክዮ የቲም፣ ነአልብሶ ነአፍርሖ የቲም። እለ አምዕል እለ ብሰኔት ንትቃበላ ብዓፎ ወብስምላ። እለ አምዕል እለ ብሰኔት ንትቃበላ ብፈራሕ ወብስምላ። እለ አምዕል እለ ብሰኔት ንትቃበላ ብጸጎት ወብስምላ። እለ አምዕል እለ ብሰኔት ንትቃበላ ብፈራሕ ወብስምላ። እለ አምዕል እለ ብሰኔት ንትቃበላ ብጸጎት ወብስምላ። እለ አምዕል እለ ብሰኔት ንትቃበላ። ድሕሪ እዛ ጥዕምቲ ዜማ ተመሊስናኩም ኣለና ፍቱዋት ተኸታተልቲ መደብ ፊዮሪና። ኣዝያ ጥዕምቲ ዜማ እያ ጸኒሓትና። በዚ ኣጋጣሚ እዚ ዓብደልቃድር ብሉሕ ወዲ ብሉሕ ኣዚና ነመስግኖ ንደሊ። እሞ ከምቲ ዓንቶይ ዝበልናዮ ማለት እዩ። ሎማዓንቲ ዓበይቲ ዘይኮንና ከማና ተምሃሮ ኣጋይሽና ዓዲምና ዘለና። እዚ ዝዓደምናሉ ድማ ብዘይ ምኽንያት ኣይኮነን። እዞም ተምሃሮ እዚኦም ካብ ዝተፈላለዩ ዞባታት ተመክሮ ዘለዎም እዮም። ሎማዓንቲ ድማ ከካፍሉና እዮም። ከም ዝበልክዮ ሲንተይ፣ ካብ ቤት ትምህርቲ ኣልኣመል እዮም መፂኦም። በዚ ኣጋጣሚ እዚ ድማ ንቤት ትምህርቲ ኣልኣመል ማለት እዩ ከምዚኦም ዓይነት ተምሃሮ ብምህላዋ ከነመስግኖም ንደሊ። ሓቅኺ ሜሪተይ፣ ናይ ብሓቂ ጽቡቕ መደብ ኢና ነቕርብ ሎም መዓልቲ። ቅድሚ ኣጋይሽና ምጽዋዕና ግን ናብ ሓንቲ ሓጻር መሰጋገሪት ክንሰጋገር። እምበኣር ፍቱዋት ተኸታተልቲ መደብ ፊዮሪና፣ ምስዛ ሓጻር መሰጋገሪት ክንገድፈኩም ኢና። ኣጋይሽና ሒዝና ክንመጽእ ኢና። ምሳና ኩኑ። ካብዛ ሓጻር መሰጋገሪት ተመሊስናኩም ኣለና ፍቱዋት ተኸታተልቲ መደብ ፊዮሪና። ከምቲ ኣቐድም ኣቢልና ዝበልናኩም ከኣ ምስ ኣጋይሽና ኢና ተመሊስናኩም ዘለና። ከምኡውን ከምቲ ሜሪ ዝበለቶ ዓበይቲ ይኮኑን ኣጋይሽና ናይ ሎሚ፣ ከማና ንኣሽቱ ተምሃሮ እዮም ክኾኑ። ኣስማቶም፣ ዝመሃሩሉ ክፍሊ፣ ካልእን ከኣ ባዕሎም እዮም ነብሶም ከላልዩና፣ ብዝደለይዎ ዓይነት ቋንቋ ማለት እዩ፣ ትግረ፣ ትግርኛ፣ ዓረብ። ብድሕሪኡ ከኣ ቅድሚ ዕላልና ምጅማርና ከኣ ሓንቲ መዝሙር ክትህልወና እያ ብሓባር ንዝምራ ማለት እዩ። ጽቡቕ እሞ፣ በዛ ኣብ ፊተይ ዘላ ክንጅምር። ሽም ክላልዩና። ኣና ስሜቼ ነቢል ኣድሪስ ሙሳ ትበሃል። ደራሳይት ሓምሳይ ፈስል ኣልኣመል ሰነቼ 12። أنا اسمي نسمة عبد الرحمن، أدرس في مدرسة أمل، عمري 11 سنة. أنا اسمي ميرنا عرفة، أدرس في مدرسة الأمل وعمري 12 وأدرس 5. أنا اسمي منى محمد، أنا درسايت أنا مدرسة الأمل وعمري 11 سنة. ኣነ ሽመይ ነስረዲን ዓሊ ስሌማን፣ ዝመሃረሉ ኣልኣመል፣ ካብ ዝመጽእኩሉ ገዛ ከዓ ማድሾ ኣኽርያ፣ ዕምረይ ከዓ 12። ኣነ ስመይ ቸሓወ ጃብር፣ ደረሳይት ኣልኣመል ኣና ወዕምረይ 11 ሰነት። ኣነ ስመይ ከናር እድሪስ፣ ደረሳይት መድረሰት ኣልኣመል ኣና፣ ሓምሳይ ፈስል ደርስ፣ ዕምረይ 11። ኣነ ሽመይ ወሊድ ስዒድ፣ ኣብ ኣመል እመሃር ሓምሳይ ክፍሊ፣ ዕድመይ 12። ሕራይ እምበኣር ኩላቶም ኣስማቶም ነጊሮምና ኣለዉ። ጽቡቕ ሌላ ግበረልና። እሞ ሕጂ ከምቲ ዓንተወይ ኣቐድም ኣቢላ ዊዛ ዝበለትና፣ ኩልና ንዒድ ትምልከት ሓንቲ ዜማ ተዘየምና ከ ይመስለኒ። ጽቡቕ። ብዙሕ እንድዩ ዘሎ፣ ሕጅስ ኣይነተን ተመረጽና ሓይሽ። ኣብ ቲቪ ንሰምዓ ኣላ ዒድ ክመጽእ ከሎ ኣህለን ኣህለን ትብል። ንሳ ተዘይምና ይኸውን። ጽቡቕ ትፈልጦ ኢኹም? እሞ ንጀምር ዶ? ሓደ፣ ክልተ፣ ሰለስተ። أهلا أهلا بالعيد، مرحب مرحب بالعيد. أهلا أهلا بالعيد، مرحب مرحب بالعيد. هي هي هي، هي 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 هي. أهلا أهلا بالعيد، مرحب مرحب بالعيد. أهلا أهلا بالعيد، مرحب مرحب بالعيد. هي هي هي، هي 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 هي. العيد فرحة وأجمل فرحة، يا سلام. أهلا أهلا بالعيد، مرحب مرحب بالعيد. أهلا أهلا بالعيد، مرحب مرحب بالعيد. هي هي هي، هي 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 هي. ሽክረን፣ ሽክረን። እግል ኩልኩም ዒድ ኬር ወበርከት ንብለኩም። እሞ መደብና ናብ ምጅማርና ኢና ንኸይድ ዘለና። ዕላልና ቅድሚ ምጅማርና ሕጂ እንታይ ደልየ ኣለኹ መስለኩም? ኩላትኩም ኣብ ገዛኹም ዒድ ከመይ ጌርኩም ከም ተሕልፎ፣ ናይ ዒድ፣ ብሓጺሩስ ሎማዓንቲ ዒድ እንድዩ። ናብ ፊዮርና መጺኹም ናይ ዕላል ክትገብሩ ተዘይትመጹ ነይርኩም፣ መቸም ገዛ ገዛ እንዳኸድኩም ዒድ መብሩክ ምበልኩም ነይርኩም፣ ሓቂ ድዩ? ሕጂ እንታይ ደሊና ኣለና፣ ኣብ ገዛኹም ከመይ ጌርኩም ናይ ዒድ ሃዋሁ ከም ተሕልፍዎ ክትነግሩና ኢኹም። ቅድሚኡ ግን ምረቓ ምሽ ጽቡቕ እዩ፣ ምረቓ ወለዲ ኣብ ዓብዪ የብጽሓካ። ሕጂ ካባኹም ከኣ ሓደ ከም ኣቦ ወይ ኣደ ኮይኑ ክምርቐና፣ መታን ጽቡቕ ክንውዕል ብምረቓ ክንጅምር። መን ኣላ ፍቓደኛ ካባኻትኩም? ኣነ። ንገርና በሊ። ንገርና በሊ። ክትስእ? እወ፣ ተሲእኪ ንገር። ቅድም እቶም ቆልዑ ንኣሽቱ ክዳኖም ቀይሮም ሓድሽ ማለት እዩ፣ ገዛ ገዛ ይኣትዉ። ቁርሲ እንዳተሓዙ እቶም ዓበይቲ ወሳለሚን ኢሎም እንዳተቐበሉ፣ ቆልዑ ኸኣ መዓይድን ኢሎም እንዳኣተዉ። ሕጂ እቶም ዓበይቲ ኸኣ ከምዚኣ ኢሎም ይምርቑ። ናረክ መዓይዲን። ዓረፋ ኬርና በረካትና። ኣሚን። ህተ መጺእ ትሕደግ ውሕነ ጸኒሕ። ኣሚን። ሃብ እታ ወንሰ እታ። ኣሚን። ወሰመ እታ። ኣሚን። ኣፉኩም ድርስሳ። ኣሚን። መጽዓንኩም ወድእንሳ። ኣሚን። ከም ዳዕሮታት ቀንጠሾ። ኣሚን። ከም ሻገት ጨቀፎ። ኣሚን። ትርኣስ ሰኔትኩም ሰኔት ልወስኸኩም። ኣሚን። ከምዚ ኸዓ እዩ። ናይ ብሓቂ ንፍዕቲ ካናሪ። ማለት ኩሉ ግዜ ዓበይቲ ምረቓ ክምርቑኻ እንከለዉ ከምቲ ካናሪ ንኩላ ከም ዓቢ ሰብ ወኪላ ክትምርቐና ዝጸንሐት ክምርቑኻ እንከለዉ ጽቡቕ መዓልቲ ጥራይ ዘይኮነስ ጽቡቕ ህይወት ኢኻ ከማን ተሕልፍ። ስለዚስ ዳዕዋ ክትገብረልና ጸኒሓ ካናሪ። ካብቲ ዝበለቶ ኸኣ ገለገለ ካብቲ ዝበለቶ ኸኣ ከምዚ እታ ዓረፋ፣ ዒድ ዓረፋ እንድያ ዘለና ሎማዓንቲ። ዓረፋስ ብኼርን ሰላምን ትምጸኩም፣ ሽሻይኩም ይወሰኽ፣ ከምኡውን ኣብቲ ርእሲ ጽቡቕ ዘለኩምሲ ጽቡቕኩም ይወሰኽ። ከም ዳዕሮ ማለት ተቖንጢሱ ይውዳእኒ ዳዕሮ ከምቲ ንፈልጦ ማለት ብዙሕ ሽሻይ እዩ ዘለዎ። ከምኡ ከም ዳዕሮ ሽሻይ ይሃብኩም። ከም ሻኻ እውን ተቖሪጹ ይውዳእኒ እዩ። ገፊሕ ሻኻ ተቖሪጹስ ተቐዲሑ እውን ኣይውዳእን እዩ። ስለዚ ከምኡ ሃብኩም ገሊኣ ክትብለና ጸኒሓ። የቐንየልና ካናሪ። ንሕጂ እምበኣር ከምቲ ስኒተይ ክትብሎ ዝጸንሐት ዕላልና ገና ቀጻሊ እዩ ዘሎ። ሕጂ እንታይ ኢና ክነብል? ኣብ ከምዚ ዝበልናዮ ማለት እዩ፣ ኣቦ ቦትኹም ኮይንኩም ከመይ ጌርኩም ነዚ ዒድ ተብዕልዎ ክትነግሩና እንዲኹም። ቅድም ግን ሚዛኦ ከለኺ ኣብ ገዛውትኹም ወይ ኣብ ገዛኹም ከመይ ጌርኩም ዒድ ተሕልፍዎ? ኣብ ገዛና መቸም ማለት ኣብ ኩሉ ገዛውቲ ዘሎ እዩ። ብፍላይ ከኣ ኣብ ገዛና መጀመርታ እቶም ሰብኡት ወላ ኣንስቲ ብንዚ ናይ ኮሮና ዘሎ ቁርብተይ እምበር፣ ኣሰብኡት ወላ ኣንስቲ መጀመርታ ናብ መስጊድ እዮም ዝኸዱ ክሰግዱ፣ ሰላተል ዒድ ዝበሃል ኣሎ። ክሰግዱ መጀመርታ ናብ መስጊድ ይኸዱ። ሽዑ ካብ መስጊድ ምስ ተመለሱ፣ እታ ዘላትካ ፍሊት ዝበሃል ኣብ መብዛሕትኡ ገዛውቲ ዝዝውተር ከኣ ቅጫ ፍቱት ወይ ገዓት እዩ ዝብላዕ። ከምኡ ኣብ ገዛና ብፍላይ ከኣ ከምኡ ኢና ንገብር። ብድሕሪኡ ናይ ቡን መደብ ማለት እዩ። ናይ ቡን ንገብር። እቶም ክዕይዱ ብፍላይ ድማ ኣሰብኡት ኣወዳት ኣሕዋተይ ገለመታት ኩሎም ተተሓሒዞም ክዕይዱ ከዱ። እተን ኣንስቲ ኣዋልድ ንበሃል ከኣ ኣብ ገዛ ኮፍ ኢልና ኣጋይሽና ንቕበል፣ ብፍላይ መጀመርታ ዒድ ማለት እዩ። ኣጋይሽና ንቕበል፣ ቡና እንዳሰተና ማለት እዩ። ናይ ምሸት ከኣ እታ ዘላትካ ኣብ ግዜ ምሳሕ ማለት እዩ። ካብ ክዕይድዎ ዝኸዱ ተመሊሶም ኣብታ ኣብ ገዛ እታ ዘላትካ ደርሆ ድያ ካልእ ድያ ዘላትካ ማለት እዩ። ብኣ ሽሻይ ተቋዲስካ ጋሻ እንተመጺካ ምስ ጋሻ ኮይንካ ምሳሕካ ትበልዕ ማለት እዩ። ብድሕሪኡ ከኣ ናይ ቡን መደብ ገን ይቕጽል እዩ። ከምኡ እንዳበልካ ኣብቲ ካልኣይ ዒድ ከኣ ናህና ተራ መጽእ ማለት እዩ። ንሕና ንዕይድ ንኸይድ። መብዛሕትኡ ንቆልዑት ክብል እንከሎ እኳ ከምዚ ምሽ መበሊ መዐየዲ ገለ ሰልዲ ከላይትዎም ማለት ንዒድሲ ዒድ ምእንትን ክመስል ሰልዲ ከላይትዎም፣ ባሽኮቲ ከረሜላ ገምሳት ከምኡ ኢልና ኢና ነሕልፎ ዒድ ኣብ ገዛና ማለት እዩ። ናይ ብሓቂ ጽቡቕ እዩ፣ ጽቡቕ ኣበዓዕላ እዩ። ንስኹም ካብ ወልዕሉና ከመይ ጌርኩም ተብዕሉ ኣብ ኣቦታኹም ኮይንኩም? እንኮ ተሲእና ነብስና ንሕጸብ፣ ሽዑ ከድና ሰላት ኣልዒድ ንሰግድ፣ ተመሊስና ንቆርስ፣ ሽዑ ከድና ንዕይድ፣ እንዳ ኣዝማድና፣ እንዳ ዓርክና፣ እንዳ ኣዕሩኽትና ከድና ምስ ደቂ ገዛውትና ንዕይድ፣ ሽዑ እንዳ ኣዝማድና ንኸይድ። ናይ ብሓቂ ጽቡቕ ኣበዓዕላ እዩ። እዚ ኩሉ በስመራ ማለት እዩ። ኦኬ፣ ካብ ኣስመራ ወጻኢ ኸ ዒድ ኣሕሊፉ ዝፈልጥ? ቅድም ባጽዕ፣ ጊንዳዕ፣ ከረን ኢልና ኔርና። ኣነ። ሙና፣ ኣበይ ኣሕሊፍኪ ትፈልጢ? ኣብ ከረን። ከረን። ጽቡቕ፣ እሞ ቁሩብ ክትነግረና። ኣዘ እት ከረን እት አስመረ አወል ሸይ ለተአምሩ ቤት እንደ ጋእካት ለተዓይድ። ላኪን እት ከረን ክምሰለ ለልባህል ኢላኒ፣ እት ለገብአ ቤት ናይ ሙስሊም ተአምሩ ለጋእካ እቱ እቲ ትብል ወመዓየዲን ትብሎ። ሚ ዲብ ለገብአ ቤት እንደ አቴኩም ተዓይዱ? ለገብአ ቤት ለቀደሜካ ለረከብካው ቤት ናይ ሙስሊም ክም ገአ ምን ተአምር እቱ እቲ ትብል ወመዓየዲን ትብል። አሃ። ሐቆሁ ሚ ትወዱ? በዓል ቤት ከፎ እንደ ወደው ለስተቅብሉኩም? ምሰል ዓዲ አጋይሽ ናይካ፣ ምሰል ቀሪቢን ናይካ፣ ምሰል እንደጋው ከፈሌኩም ገለ እንዴለው ግሩም ላስ ክምሰሉ እንደወደው፣ ግሩም ክምሰሉ እንደወደው ይወዱና። ሐቆሁ ኸ? ምሰል ዓዲ ቀራይቢን ናይካ፣ እተ ቤት ተአቴ ትገሴ፣ ወሐላዋት፣ ዐሲር፣ ቀርቦ ግሊካ፣ ወክምሰላ ከናር ለቤለቱ ልድሕሩና። ግሩም፣ ግሩም ቱ። አዜ መን ብዕድ ሀላ ልለስእለና ተጅሂዛት ዒድ? أنا. طيب نسمة، أسألك سؤال أولا. كيف تجهزوا ليلة العيد؟ خبرينا هذا. أولا من الليل نزين البيت ونغير الصالونات، بعد في الصباح نستحمى ونروح نصلي مع جدي في المسجد. لما صلينا، لما نرجع نفطر، وناس ماما يجهزوا العيدية ويقعد في البيت، ونحن نروح نعيد. ሕራይ ጽቡቕ ነስማ ሓፍተይ፣ ቅድም ሎማዓንቲ እኳ ምስ ፊዮሪና ኣብ ኩሉ ገዛ ኣቲኺ ክተብዕልዮ ዘለኺ፣ ከምዚ ክነግራና ጸንሓ ካልእ ኸ ፍልይ ዝበለ ኣበዓዕላ መን ኣሎ ኸ ኣብ ካልእ ዞባታት ኣብዒልዎ ዝፈልጥ? ኣነ። ሕራይ ነቢላ፣ ኣበይ ኣብዒልኪ ትፈልጢ? ኣብ ኣስማጥ ሓደ ግዜ፣ ሓንቲ ግዜ። ኣስማጥ፣ ኣበይ ኣስማጥ? ኣብ ዞባ ዓንሰባ። ሕራይ ብዛዕባኡ፣ ብዛዕባ ኣስማጥ ገለ ነገር ክትነግርና እንዲኺ? ከመይ ጌርኩም ከም ተብዕልዎ ኸኣ ኣዕልልና። ኩሎም እቶም ከባቢ ብሓንሳእ እዮም ይኸዱ፣ እቶም ቆልዑ ማለት እዩ። ገዛ ገዛ ከይዶም ማዒድን ማዒድን ይብልዎም፣ ንሶም ከኣ ዘለዎም ይህብዎም። ዘለዎም ምስ ሃብዎም፣ ንሶም ከኣ ይኸዱ ይምለሱ። ይምለሱ ናብ ካልእ ገዛ ይኣትዉ። ኣብ ካልእ ገዛ ምስ ኣተዉ ከኣ እዚ ሰዓት ምሳሕ ኣኺሉ ኢሎም ገገዝኦም ይኣትዉ፣ ይምስሑ፣ ይወጹ። ዳሕራይ ንእሽተይ የዕርፉ ምሾ፣ ኣጋይሽ መጹ። ምስ ተቐበሉ ኣጋይሽ ከኣ ከይዱ ከለዉ ወጹ። ንኣጋይሽ ከይርብሹ ምንታኒ። ኣባላ ወጺኦም፣ ሕጂ ግና ኮሮና ስለ ዘሎ ከመይ ከም ዝበዓል ኣይፈልጥን እየ። ቀደም ኣብዒለ ነይረ። ሕራይ እምበኣር ኣብ ዝተፈላለዩ ዞባታት ከመይ ጌርኩም እንታይ ዓይነት ኣበዓዕላ ክትነግሩና ጸኒሕኩም። ሕጂ ከኣኒ እቲ ንኹላትና እኮ ከም ሓንቲ ትጥርንፈና ገዛ ገዛ እንዳኸድካ ጽቡቕ ትምኒትካ እንዳተተምነኻ መዓየዲን ምባል እዩ። ሕጂ ከኣ ገለ ፍሉይ ነገር እቲ ሓፈሻዊ ዓይነት ኣበዓዕላ ክትነግሩና ጸኒሕኩም። ንስኹም ከኒ ኣብቲ በዓል ክበዓል ከሎ ካብ ኣበዓዕልኡ ጀሚርካ እቲ ትሰርሖ ስራሕ ገለስ ናትኩም ተራ ከ እንታይ እዩ? ብሓጺሩሲ እቲ ዝግዛእ ነገራት ጥራሕ ደይኮነሲ ነቲ በዓል እቲ ንምንጽብራቕ ኢልና ባዕልና ነዳልዎም ነገራት ኣለዉ። ንሰርሖ መግቢ ክኸውን ይኽእል፣ ዝተፈላለዩ ነገራት ኣለዉ። ሕጂ እቲ ናትና ተራ ዝውስኖ፣ እቲ ንሕና ንገብሮ፣ ክንገብሮ ንኽእልሲ ኣብ ኣበዓዕላ ናይ ዒድሲ እንታይ እዩ ትብሉ? ገለ ካባኻትኩም ክትነግሩና። ኣነ። ሕራይ ሃዋ። ዲብ ቤትና ለገብአ አዳም እኳ ንረይም በስኮት ትወደ። ንሕና ላኪን ከምሰሉ ንወደ እንዲና፣ ላኪን ከዓክ ቢቲፎር ንወደ ወጆዝያ ከማን ንወደ። ዋው፣ ማራ ጥዑም መስል። ሓቀይ? ክፉ ትሸቅዎ? أنا بالأعرفه اثنين، في اسمها واحدة جوزية، اثنين عجين أبيض وأسود تعمل، وبعدين تدوره. بعد ما تدوره، تعمل في العجين، تدخل فيه في المكنة، تدخل العجين وتقفلها. بعد شوية، كل بعد شوية تشوفها تقلبها. ما، شنو اسمه، ماجد عشان ما يطلع عليك. بعدين لما تطلعه أبيض وأسود اثنينه، تلصقه بأي حاجة تقدر تلصقه، بأي حاجة تقدر تحشيه. إذا داير بفول مدمس وبمربى، وإذا تحب جوز هند، بجوز هند تزينه. ሕራይ ሽክራን። እምበኣር ከምዚ ዝሓተትኳ ማለት እዩ፣ እቲ ንሕና ንገብሮ ተራ ነቲ በዓል ንምንጽብራቕ ከተዕልለና ጸኒሓ። ካብዚ ቀጺልና ኣብ መንጎ ዕላልና ማለት እዩ፣ ግጥሚ ወይ ዝኾነ ዕላል ዘለዎ ከዕልለና ዝደሊ መን ኣሎ? ኣነ። ኦኬ። መርሓባ፣ መርሓባ፣ መርሓባ። ዒድ ዓረፋ መጸት ኣብ ኸይረው ጽጋባ፣ ኣብ ሰዓደተው በርከታ፣ ኣብ ኣጅረው ሰዋባ። እብ አሰልፍ መብሩክ እግል ኩሎም እስላም፣ እት አውጣንኩም ለህሌክም ወዲብ እሕራም። እብ ፍንቱይ ኤሪትርይን ሰብ ሰብር ወኤማን፣ ዲብ ዐድ ወዲብ ኻርጅ፣ ዲብ ውሕደትኩም ሳብታም። ወእግል ኩሎም አጀኒት ፋርሓም ወልቡቃም፣ መብሩክ፣ መብሩክ እብለኩም፣ መብሩክ እብ ድግማን። ናይ ብሓቂ ጥዕምቲ ግጥሚ፣ ጥዕምቲ ዝኾነት ግጥሚ እያ ተስምዐና ጸኒሕኪ። ማለት ንኹሎም ኣብ ውሽጢ ኤርትራ ዘለዉ፣ ኣብ ደገ ዘለዉ፣ ከምኡ እውን ዒደል ሓጅ ኣብ ኢሕራም ማለት መካ ኮይኑ ሓጅ ገይሮም ስለ ዝግበር፣ ንዕኡ እውን ኣጠቓሊላ ክትገልጸልና ጸኒሓ ኣብዛ ግጥምኺ ማለት እዩ። ብጣዕሚ ጥዕምቲ ዝኾነት ግጥሚ ናይ ብሓቂ ጽብቕቲ እያ። ሕጂ ኸ መን ኣሎ ካልእ ግጥሚ ዝገጥመልና? ኣና። ኮይስ ሙና፣ ሚ ትብል ለሻዕርኪ? ما أجمل الأمل ትብል። ወንበር ሰበብ ይኮን ለምጸክዋ እግልኩም፣ መድረሰቼ አልአመል ሰበት ስሜታ እቡ ምጸክዋ እግልኩም፣ ዋዘ እግል ቀድማ እግልኩም ቱ። ንገርነት። تشقشق الطيور فرحانة بالنور، تقول في السرور: ما أجمل الأمل، ما أجمل الأمل، في الحلق والزهور والشاة والبعار والأسد والنمور، تقول في السرور: ما أجمل الأمل، ما أجمل الأمل. الرجل الكبير والولد الصغير، تقول في السرور: ما أجمل الأمل، ما أجمل الأمل. في السماء والأرض، في الدور والخلاء، تقول في السرور: ما أجمل الأمل، ما أجمل الأمل. እቲ ግጥምታት ብጣዕሚ እየ ፈትዮ ዘለኹ። ሓንቲ ካልኣይቲ ሳልሰይቲ ማለት እዩ ተጋብዙና ኣይምጸላእኩን ነይረ። መን ኣሎ ሓንቲ ዝነግረኒ? ኣነ። ቅድም እግሪ መንገደይ ከመይ ከም ዝረኸብኳ እዛ ግጥሚ ክነግረኩም እየ። ሓንቲ መዓልቲ ቅርሺ ነይራትኒ፣ ኣብ ትምህርቲ እንደ ነይረ ቅርሺ ነይራትኒ፣ ሕጂ ጋባ ክገዝኣላ ኣምፅያ፣ ነታ በዓል ድኳን ጋባ ሃብኒ ምስ በልኳ ምስ ሃብኳ ኣብዛ ወረቐት ጋባ ገይራ ሂባትኒ። ሕጂ ኣብዛ ወረቐት ከ ምስ ኣንበብኳ ግጥሚ ጸኒሓትኒ። ሕጂ እዛ ግጥሚ ምስ ፈተኽዋ እታ ግጥሚ ሕጂ ከንብበልኩም እየ። الطفل النبيل. إني طفلا وغدا رجلا، يجري النبل بي والأمل، من يقهرني أنا لا أقهر، أحمي وطني وأوانا أقبر، أنا للدرس ثم للعمل، تأخذ نفسي خذو الأول، هيا هيا يا إخواني، نسعى سعيا للأوطان. ናይ ብሓቂ ኣዝያ ጥዕምቲ ግጥሚ እያ። ክንድዚ መቕረት ዘለዋ ግጥምስ ኣብ ምንጥስጣስ ወረቐት ክትረኽባስ፣ ነዝማ ሓፍቲ ሓንሳብ ትህብኒ? ሽክረን። ኣነስ ብክልተ ወገን እየ ሪኣ እዛ ግጥሚ። እዛ ወረቐት እዚኣ ማለት እዩ ብዓቢኡ። መጀመርያ ከምዚ ዓይነት ፍልጠት ዘለዎ፣ ከምዚ ዓይነት ነገራት ኣብ ውሽጡ ዝሓዘ ወረቐት ሲ መጠቕለሊ ጋባ ወይ ንዝኾነ ዘይጠቅም ነገር ክትጥቀመሉ ከለኻስ የሕርቐካ እዩ በቲ ሓደ ወገን። ግን ነዝማ ከዓ ብቕርሺ ጋባን ፍልጠትን ረኺባ ትኸይድ ኣላ። ሕጅስ ኩላትናስ ነቲ ኣብ ከባቢና ዘሎ ኣብ ዝኾነ ነገር ሲ ፍልጠት ክንረክብ ከም ንኽእል ከማኒ ይምህረና እዩ እዚ ነገር እዚ። ኣዝዩ ጥዑም ጥዑም ዝኾነ ዕላላት ኢና ከነዕልል ጸኒሕና ክሳብ ሕጂ። ሕጂ ግን መደብና ናብ ምዝዛም ገጽና ኢና ንኸይድ ዘለና። ቅድሚ ምውዳእና ግን ክልተ ነገራት ክግበራ ደለኽወን ኣለዋ ማለት እዩ። ሓንቲ ኩላትና ዮሃና ክትብሉ ማለት እዩ። ብምኽንያት ዒድ ኣል ኣድሓ ዮሃና ክትብሎም ትደልዩ ሰባት እንድሕር ኣለዉ ዕድል ክንበኩም ኢና። እታ ካልኣይቲ ከዓኒ በታ ብሓንቲ ዜማ ንዒድ ትምልከት ዜማ ጌርና እንዳሳዕሳዕና መደብና ክንዓጽ ማለት እዩ። ሕራይ እሞ ናይ ዮሃና መልእኽትታትኩም ከተመሓላልፉ ብኣኻ ክንጅምር፣ ነስረዲን። ብምኽንያት ዒድ ኣል ኣድሓ ዮሃና ክብሎም ደሊ ነቦይ ዓሊ ስሌማን፣ ነደይ ፋጥማ ኣሕመድ ዕመር፣ ንሓወቦይ ኣሕመድ ስሌማን፣ ሓወቦይ መሓመድ ስሌማን፣ ሓወቦይ ጀሚል ስሌማን፣ ኣኮይ ኣብ ወጻእ ዘሎ እድሪስ ዕመር፣ ኣኮይ ወጻእ ዘሎ ዒሳ ዕመር፣ ዓብዱ ዕመር፣ ነሞታተይ ከኣ ነጃት ስሌማን፣ ማሕፉዛ ስሌማን፣ ነዚኦም ብምኽንያት ዒድ كل عام وأنتم بخير ክብሎም ይደሊ። الناس الدايرة أهنيهم في عيد الأضحى المبارك لأمي حياة إبراهيم ولأبوي جابر محمد عمر اللي قاعد في جدة، ولخالي فايز، ولخالتي، ولخالي في السويد القاعدين، وخالتي فاطمة إبراهيم، وخالي حمد إبراهيم، ولخالتي في دبي القاعدة أمونة إبراهيم، ولخالتي منصورة مع راجلها مصطفى، ولخالي سعيد مع عياله في السودان، ولحبوبتي القاعدة في قندع، ومع عماتي نجاة، نجاة وأمونة. وللمدرسين وللطلباء مدرسة الأمل، وللمدير أستاذ عبدو، ولبرنامج هذه الأسرة. በጋጣሚ ብዒድ ኣል ኣድሓ ቅድም ናቦይን ናደይን ንብሎም፣ ሽዓ ንኣኮታተይ፣ ንኣሞታተይ፣ ንኩለን ንብለን፣ ኩሉ ህዝቢ ኤርትራ፣ እዚ ቤት ትምህርቲ ከዓ፣ ቤት ትምህርቲ ኣልኣመል ከዓ፣ ኩሎም ቅድም ነቲ ሙዲር፣ ሽዓ ኩሎም እቶም መምሃራት፣ ኩሎም ከዓ ኣብኡ ዝመሃሩ ንፊዮርና ካብሎም። أهنئ بمناسبة عيد الأضحى أمي وأبويا وأخواتي وأخواني، ومدرسين مدرسة أمل وطلبة مدرسة أمل ومدير عبدو. عيد مبروك እግል ይበል ዝፈቴ እግል እምየ ወአቡየ ወእግል ሓልየ ባጸለላ ወእግል ኩሎም ፈተቼ ወእብለ ሙናሰበት እለ ዒድ ህዬ እግል ሙደረሲንዬ ወእግል ሙዲር ለዓብዱ ወእግል መድረሰት አልአመል ወእግልኩም እግል ሐምደኩም ፈቴ እግል መደብ ፊዮሪና። ነቦይን ነደይን ንኣሕዋተይ ኣብ ደገ ዘለዉ ኣኮታተይ፣ ሓትነታተይ፣ ኣሞታተይ፣ ዓባየይ፣ ኣባሓጎይ ንኹሎም ዮሃና ክብል እፈቱ። ንቤት ትምህርቲ ኣመል፣ ንኡስታዝ ዓብዱ፣ ንተምሃሮ ዮሃና። መጀመርታ ንኹሎም ስድራ ቤተይ፣ ንማማ፣ ንባባ፣ ንኣሕዋተይ ኣብ ወጻኢ ዘለዉ፣ ንኣሞታተይ፣ ንኹሎም ሓወቦታተይ፣ ግን ምሉእ ስድራይ፣ ንቤት ትምህርተይ፣ መማህርተይ፣ መማህራነይ፣ ምሳይ መሓዙተይ፣ ደቂ ክላሰይ ኩሎም፣ ቀንዲ ኸኣ ምሳና ዝሰርሑ ፊዮሪና። بمناسبة عيد عرفة እግል እመ ወእግል አቡየ ወእግል أسرتي كاملة ወእግል دراسة الأمل ومدرسين الأمل وأستاذ عبدو وعامة እግል ኩሉ ሸዓብ ኤሪትርያ ዒድ ሙባረክ እግል በሎም ሐዜ። እምበኣር ፍቱዋት ተኸታተልቲ መደብ ፊዮሪና፣ በዚ ክቡር በዓል ዒድ ኣል ኣድሓ ዘዳለናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ናይ ሎማዓንቲ መደብና ድማ ብዙሕ ዕላላት ኣዕሊልና፣ ግጥምታት ሰሚዕና፣ ከምኡውን ተሓጒስና ክንከውን ተስፋ እገብር። ኣብ ዝመጽእ ሰሙን ብስሩዕ መደብና ኢኹም ምርኻብና። ከምቲ ዓንተወይ ዝበልናኩም፣ መወዳእታ መደብና ማለት እዩ፣ ብሓንቲ ጓይላ ኢና ሳዕሲዕና ክንፋኖ። በታ ዓንተወይ ዝሰማዕኩማ ዜማ መርሓባ ቡ ትብል፣ ባኢና መደብና ክንዓጹ። ኣብ ዝመጽእ ሰሙን ክኾን ምርኻብና። ክሳብ ሽዑ ግን ሰሰናዩ ንብልና። ቻው። መርሓባ ቡ ኒበል ንትሓደሩ፣ መርሓባ ቡ ኒበል ንትሓደሩ፣ ዒድና መጸ ጉንሖ በኼሩ። መርሓባ ቡ ኒበል ንትሓደሩ፣ መርሓባ ቡ ኒበል ንትሓደሩ፣ ዒድና መጸ ጉንሖ በኬሩ።